ንመስቀለይ፣ ንመስቀለይ፣ ድርብ ኮራ ሓዛነይ። ሓንሰይ ንመስቀለይ ድርብ ኮራ ሓዛነይ። ልቱ ኣቕሓ ልምውፃእ ሓምሻይስ ንዓፈር እሞ ብናዓልና ወጪ ንቐደካ ይብልዎ ኣለዉ ስታይል ኢልዎም። በቃ ሻርኔላ ጎርለ ስእልኩም በቃ። ኣረ እንድዕላ ፍቕሪ እኒሄላ፣ ኣረ እንድዕላ። ጥሕኒ ኣለና፣ ጥሕኒ፣ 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 ጥሕኒ ኢላለ ዝናም ወፂኡ ተሓደገ መዕቐሊ ስኢኑ። ዝኹላይ ዝና ኣብ እዛ ጥሕኒ። ልምሸትማ ጥሕኒ ኣለና፣ ጥሕኒ። ሓውዜን ገርዓልታ ተንቤን ዓብዪ ዓዲ ይወልዳን ይኸብዳን፣ ዓጋመ ወልዋሎ ኢሮብ ይወልዳን ይኸብዳን። ዓድዋ ሰለዳ ይወልዳን ይኸብዳን፣ ኣኽሱም ሓወልቲ ይወልዳን ይኸብዳን፣ ኣድያ ወስገደ ጽምብላ ይወልዳን ይኸብዳን፣ ሕመራ ወልቃይት ጸገዴ ይወልዳን ይኸብዳን። ከም ቀሺ ሃፍቱ ዝመስል ይወለዳን፣ ከም ቤተክርስትያን ጽቡቕ ኣካዳዳን፣ ማርያም ተሓሊኻ ንሳን ወዳን። እንታይ ይበሃል መስለኩም ብዓድና? ዋጣን ላኻንስ ናተርከስከ ይበሃል። ሎሚ ቴሌቪዥን ኣብ ቀረባ እዋን ምድላዋቱ ናባኹም ምባል ጀሚሩ ኣሎ። ንሎማዓንቲ ድማ ፍሉይ ምድላው በዓል መስቀል ሒዙልኩም ቀሪቡ ኣሎ። ዝተፈላለዩ ኣጋይሽ ኣብ ስቱድዮና ዓዲምና ኣለና። ከምኡ እውን ቤተሰብ ሎሚ ቴሌቪዥን እውን ኣብዚ ምሳና ኣለዉ። ንኹልኹም ተኸተልቲ እምነት ክርስትና ድማ እንኳዕ ንብርሃነ መስቀሉ ኣብፀሐኩም እናበልና ሰናይ በዓል ክኾነልኩም ንምነ። ናይ ሎሚ ምድላውና ንምጅማር ኣካየዲ ስራሕ ሎሚ ቴሌቪዥን ኣይተ ገብረ ገርግስ ኣብርሃ ሕብሽቲ ክቆርሱልና እዮም። ዝሓለፈ ዓመት ዝሓለፈ ኣበሳና፣ ዝመጽእ ዓመት ድማ ከዓ መሐጎሲና ኩላትና እናዓበየሉ፣ ብፍላይ ወገናትና ብሰላም ወፂኦም ዝኣትውሉ፣ እቶም ተመዛቢሎም ፈቐዶ መጽለሊን መዕቆብን ዘለዉ ወገናትና ድማ ከዓ ናብ ማሙቕ ገዝኦም ዝምለስሉ፣ ኣብ መንጎ መራሕትና ዘሎ ልቢ ዘይገዝአ ርክብ ልቢ ገዚኡ ብሰላም ዝረዳድእሉ ዓመት ይግበረልና። ኣሜን። እዛ ሎሚ ኣኪባትና ዘላ ወይ ድማ ተኣኺብና ዓመት ነኽብረላ ዘለና ሓዳሽ ዕሸል ሎሚ መልቲ ሚድያ ድማ ከዓ እተዓብየሉ፣ ምስ ህዝቢ እትራኸበሉ፣ ጸጸ ወይ ድማ ከዓ ንህዝቢ ዝረብሕ ሓበሬታ እተቐብለሉ ግዜ ይግበረልና። ንመስቀለይ፣ ንመስቀለይ፣ ድርብ ኮራ ሓዛነይ። ናይ ሎሚ ፍሉይ ምድላው በዓል መስቀል ኣብ ማእኸልና ክልተ ኣጋይሽ ኣለውና። ብፍሉይ ቀሺ ሃፍቱ ኮሜድያን ትግርኛ ማለት እዩ፣ ብቋንቋ ትግርኛ ኮሜዲ ካብ ዝሰርሑ ውሩያት ኮሜድያን ሓደ እዩ። ኣብ ጥቓይ ዘሎ ድማ ድምፃዊ ኣሳየኸኝ ኣለማየሁ እዩ። ብባህላዊ ሙዚቃ ትግርኛ ናይ ሎማዓንቲ ኣውደ ዓመትና እውን ከድምቐልና ኣብ ምሳና ተረኺቡ ኣሎ። ንኹልኹም ፃውዒትና ኣኽቢርኩም ኣብ ስለ ዝተረኸብኩም ካብ ልቢ ኢና ነመስግን። ሰናይ በዓል ክኾነልኩም ድማ ኣብ ገገዛኹም ኮይንኩም መደባትና እንትከታተሉ ይኹን ኣብዚ ምሳና ንዘለኹም ኩልኹም ትምኒትና እዩ። ካብ ቀሺ ሃፍቱ ዶ ክጅምር ወይስ ካብ ድምፃዊ ኣሳየኸኝ ክጅምር? ካብ መን ኢኹም ክጅምር? ብባህሊ መሰረትማ ጭራ እያ። እቲ ኣመጻጽኣ ትግራይ ተኾይኑ እዩ። ጭራ ዶ ንጫወት? ድሕሪኡ ሓሳብና ሰብሲብና ንመጽእ። ድምፂ ኣሳየኸኝ ኣለማየሁ፣ ኣብ ባህላዊ ሙዚቃ ትግርኛ ኢኻ እኒኣኻ እሞ መዓስ ኣቲኻ፣ ከመይ ነይሩ ኣጀማምራኻ ዝብል ሕፅር ኣቢልካ ንገረና እሞ ናብታ ፀወታ ንኣቲ ማለት እዩ። ኣብ ወረዳ ኣስገደ ጽምብላ እየ ተወሊደ ዓብየ። ጣብያ ሚዛን ይበሃል ሕጂ፣ ቀደም እኳ ጣብያ ዓደንቆጦ ነይሩ፣ ሕጂ ግን ጣብያ ሚዛን ይበሃል። እየ ተወሊደ ዓብየ። ያው ከምቲ ማንም ሕብረተሰብ ዝፃወቶ ያው እናረኣና እናሰማዕና ያው ካብ መርኣያ ኮይኑ ዝብሎ ግን ሕፅር ዝበለ ክንዛረብ ሓወቦይ ባሻይ ረጦ ይበሃል። ኣቦ ደሳለ ረጦ ማለት እዩ። ሕዚ ንሱ ያው ብረት ኣለዎ፣ ዕጥቂ ኣለዎ እሞ ንዑ ነቲ ብረት እናተሸከምኩ ይኸይድ ኣብ መርዓ ክንከድ ተለና ድሓር እናተቐበልኩ ብኡ እየ እቲ መርኣያ ዝኾነኒ። ድሓር ብድሕሪኡ መቸም ኣዲስ ኣበባ መፂና ማለት እዩ። ዘምፀኒ ከዓ ደሳለ እዩ። እንተይመስገንክዎ ከይሓልፍ፣ መጀመርያ ግዜ ኣብ ሙዚቃ ዓለም ዘእተወኒ ሚዛን እዩ። ሚዛን ተስፋይ ኣብ ሰናይ ባንድ ዝበሃል ነይሩ። ምንም ነገር ኣይፈልጥን ሽዑ። ስኢልካ ናበይ ቴምቦ ናበይ ማይ ከይትፈልጥ ኢኻ ሽዑ መፅየ። ሚዛን እዩ ዘጀመረኒ። ብሓደ ከፊቶም ነይሮም፣ ነጋስ መለስ፣ ሰለሙን ሃይለ፣ ተወልደ ዝበሃል፣ ኣስፋው ጆጆ ኮይኖም ብሓደ ዝኸፈትዎ ገዛ ነይሩ ኣብ ካሳንቺስ። ኣብኣ ንመጀመርያ ግዜ ዝፈታሕኩላ ማለት እዩ ሚዛን ተስፋይ። ስለዚ ንሎማዓንቲ ንኣውደ ዓመት መስቀል ድማ ድምቕ ዝበለ ሙዚቃ ብሓደ ኩልና ክንጻወት ተዳሊኻ ኣለኻ ኢለ ይሓስብ። ያው እንታይ ኢላ፣ እቲ ባህልና መቸም ካባና ንላዕሊ ንስኹም ትፈልጥዎ እንዳ ኢኹም። ንሕና ምምራሕ ጥራሕ እዩ እምበር። ንመስቀለይ፣ ንመስቀለይ፣ ድርብ ኮራ ሓዛለይ። ሓንሰይ ንመስቀለይ፣ ድርብ ኮራ ሓዛለይ። እንኳይዶ ንመስቀል ንወለሎ፣ ንሰብ እኳ ዝዕለሎ። እንኳይ ንመስቀል ንወለሎ፣ ንሰብ እኳ ዝዕለሎ። ንመስቀለይ፣ ንመስቀለይ፣ ድርብ ኮራ ሓዛለይ። ሰይ፣ ሰይ። ኣቤት፣ ኣቤት። ኣይለለለለ፣ ኣለለይ። ከም ዓድጊ ኸማ ሓደር ክባ፣ ብመሳልል ዘይርከብ ልባ። ናይ ቀይሕ ጸላም ዳማ ዳማ፣ ምስ ደመይ ትሓውስ ደማ። ንዓኺ ዶ ጸሊኤ ገገማ፣ ለለየ ለለየ። ስላለላሌላ፣ ስላለላሌላ። በዓል ትፈረውኒ ፍቕረይ ንወድእኒ ሓሚመ ከይከውን። ወይኔ መቐለ ዓድኺ ቀላዊኖ። ሸባሕ፣ ሸባሕ። ኣቤት፣ ኣቤት። ኣቤት፣ ኣቤት። ለለየ ናሕመንዩ ናሰጎደኒ። ኣታ ዓርከይ ማሕዘይ ጨና ፈረንጂ ሒዝካ ኣይትፈለየኒ። ዝንናይ ዓሻየ ጓልያ ዝብላኒ። ኣነ ፍርቂ ኣብፂሐያ እንተይፈለጣኒ። ኣዳነይ ከመዓልክን፣ ኣዳነይ ከመዓልክን፣ ኣዳነይ ናበይ ኢኽን? ኹበይ እንተግኒኹየ ኣነስ እኳ እኒሀኒ ካልኣይ ተግኒኹየ። ኣቤት፣ ኣቤት። ጸላኹታ ሰላምያ ንዓመታ ሰላምያ። ወሆ። ትየሐረጊዶ ከመነይ ገይረ ናጣዓመኒዶ ናጣዓመካማ ኣይሕደጊዶ እንድሕር ሃፂሶም ይብልዑ ደሪዞም እንድሕር ሸኩሎም ይብልዑ ጨው ገሰሰይ። የቐንየልና። ድምፃዊ ኣሳየኸኝ ብሙዚቃ ንእሽተይ ኣዘናጊዑና ኣሎ። ናብ ቀሺ ሃብቱ ክንሰግር እሞ እስቲ ምስቲ ናይ ኮሜዲ ስራሕቲ ትግራይ ተራኺቡ ለሎ ኩነታት እንታይ ይመስል? ናይኻ ስራሕትኻ ናብ ኣዲስ ኣበባ ዝመፃኻሉ ምኽንያት እውን ኣብኡ ውስኽ ኣቢልካ እስቲ እሱ ኣፃውተና። ያው እሺ፣ መቸስ ቀሺ ሃብቱ ለይፈልጥ ቴሌቪዥን ለይብሉ ጥራሕ ዝኾነ ምፍላጠይ የድልየ ኢለ ኣማሳየኝ ማለት እዩ። ያው ብቕድሚኡ ዝኸድኩሉ ምኽንያት ብተፈላለየ ሚድያ ኣቕሪበ እየ። መምፅኤ ጥራሕ ኢለ የተናገርኩ። ሓደ ዓርክና ነይሩ ኣብ መቐለ፣ ብጣዕሚ ሓሚሙ፣ ዶኳትር እኒአው፣ ግን መድሓኒት የለይ። ክልተ ግዜ ኦፕራሲዮን ገይሩ፣ ብዝሓለፈ ኤክስፓየር ዴት ዝሓለፎ ገይሮም ኣፅኒሖምዎ። ጎበዛት እዮም። ናብ መጨረሻ ግን በቃ ኣይኸኣሉ እዩ። ኣጋጣሚ ፕሪቶርያ ረዲኡ። ናብ መጀመርያ በረራ ሒዘ እየ መፂአ ሕክምና ላውዚ። ንኣዲስ ኣበባ ሕክምና ለቱ ልመፀ ሕሙም ተይኮነ ልፃረ፣ እቲ ሒዝካ ልመፀ ሰብ እዩ ልፃረ። ንኣብነት ዶክተር ዘርኡ ገብረ ሊባኖስ ሒዝካ ተመፂኡ መጥፊእትኻ እያ፣ ሰሙን ሙሉእ ኣይሰደኻ እዩ። ክሕለብ እኒኦ እቲ ገዛ ተባሂሉ እዩ ልሕሰብ። ዶክተር ያው ኩሉ እኳ ህንድኡ ልኣክል ይኾነ ይህልኒ ልሸጠ፣ ልበዝሕ ግን ልተምሃርዎ ልመሓልዎ ክሒዶም እዮም። ኣብ ቅርሺ እኒኦ ሕልሞም። ወዲ ተርእይዎ ከብዱ ክልተ ግዜ ልተቐደዶ፣ ያው መድሓኒት ስለለየለ ኣብኡ ስለልነበረ ሙድ ምሓዝ ጀሚሮም። እንታይ ሊስትሮ ድዩ ሶፊካስ ዶክተር እዩ ብስርኻ ገለ ጀሚሮም። ተረዲኡኒ፣ ኣነ ፈልጦ እየ ኣዲስ ኣበባ ገጽኻ ጅባኻ ለጽሪ ዓዲ ምዃኑ ወጪ። ያው በቃ እዚ ክስራሕ ተኾይኑ 400,000 ባንክ ተትሕዙ እሞ ኣብቲ ናይ ባዕሎም ንሰርሖ ኢና ተባሂሉ። ችግር የብሉ፣ መኪና ተሸይጡ ኣቲና። ያው ዶካትር ለ ካብቲ ዝጀመርዎ ኦፕራሲዮን ዝጀመርዎ ና ማሕበር እኒኦ መንበሪ ኣብ CMC እሱ ኢለ ተሓሳስቦም ኣሎ። ቀዲዶም ሪኦም መድሓኒት ክእዝዝ ተሎ 50 ኩንታል ሲሚንቶ ኢሉ ኣዚዝዎ። እቲ ኮንትራክተር ደወለሉማ ሻዕ እቲ ላተረእዮ። ተዘረ ተዘረ ሄዲንጉ ሕክምና እዩ። ውሽጡ ተተረእየ ሲሚንቶ እዩ። እዚ መጋነኛ ህንፃ መሳርሒ እምበር ኣብ ካሊእ የለ ይብሉኒ። ከም በለ ብእንግሊሽ ኮይኑ ኣነ ግእዝ እምበር እንግሊዝ የከርኒ። ደሓር ተረና ለከ ተጋጊ ዶክተር ስልክ ተደዊሉ ብጌጋ ቀልቦ ካሊእ ስለ ለሎ ማለት ያው ቅርሺ እዩ እኒኦ ቀልቦም። ያው ተሓኪሙ ለለ ክሰፊ ተሎ ኣቕሓ ረሲዑ። ኣብ መቐለ ክልተ ግዜ፣ ኣብዚ ክልተ ግዜ፣ ኣርባዕተ ዶ ተቐዲዱ እኒኦ። ልቱ ኣቕሓ ልምውፃእ ሓምሻይስ ንዓ ፈርሞ ብናዕልና ወጪ ንቐደካ ይብልዎ ኣለዉ ስታይል ኢልዎም። በቃ ሻርኔላ ጎር ለይስእልኩም በቃ። እሺ፣ ሓንቲ ዝሰማዕኹዋ ኣጋጣሚ ነይራ፣ ኣብ ሸራተን በምሓርኛ ዝቐለድካያ ቀልዲ ነይራ ይበሃል። ከባቢ በምሓርኛ ኮሜዲ ማ ቅድሚ 10 ዓመት ጀሚረ ጀሚር ነይሩ እዩ። ኣነ እሱ ሻዓይቲ ግዜ ላቕረብክዎም ሓደ ዓርክና ነይሩ ኣስመጪ እዩ። እዚ ያው ትደልያ ትደሊ ክንለ ክመርዐክ ኣስመጪ ውነን ኢና ለመጓላት ትደሊ ስታዲዩ ኣስመጪ ስወዲ ባዕሉ ኣምፂኡ ባዕሉ እዩ ላከፋፍል ስራሕ ኣይንዕቕ። ለምፅኦ ካብ ዓዲግራት ጥሕኒ እዩ። ኣስመጪ ድልባል እዚ ኣስመጪ ድልባል ኣስመጪ ወዲ ባዕሉ ኣምፂኡ ብበዝሒ ኣብ ማእገሩ ገይሩ ርእሱ ሙሉእቲ ከተማ ብጥሕኒ እዩ ልሕምማ። ጥሕኒ ኣለና፣ ጥሕኒ፣ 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 ጥሕኒ ኢላለ ዝናብ መፂኡ ተሓደገ መዕቐሊ ስኢኑ። ዝኹላይ ዝና ኣብ እዛ ጥሕኒ። ልምሸትማ ጥሕኒ ኣለና፣ ጥሕኒ። ንመስቀለይ፣ ንመስቀለይ፣ ድርብ ኮራ ሓዛለይ። ክቡራትን ክቡራናን ትከታተልዎ ዘለኹም ሎሚ ቴሌቪዥን እዩ። ናይ በዓል መስቀል 2017 ዓመተ ምህረት ምኽንያት ብምግባር ፍሉይ ምድላው ናባኹም እናብጻሕና ንርከብ። ምስ ቀሺ ሃፍቱን ድምፃዊ ኣሳየኸኝ ኣለማየሁን ጻንሒት እናገበርና ኢና። ካልኦት ኣጋይሽ እውን ከምኡ እውን ቤተሰብ ሎሚ ቴሌቪዥን ምሳና ኣለዉ። ሎሚ ቴሌቪዥን ኣብ ቀረባ እዋን እዩ መደባቱ ጀሚሩ። ዜናታት፣ ትምህርታዊ ፕሮግራማትን መዘናግዒ ፕሮግራማትን እውን ናባኹም እናብጽሐ እዩ ዝርከብ። ካብኡ ብተወሳኺ ሎሚ መልቲ ሚድያ ድማ ዝተፈላለዩ ስራሕቲ ሚድያ፣ ኢቨንት ኦርጋናይዝ ምግባርን ካልኦት ናይ ፊልም ከምኡውን ናይ ሙዚቃ ፕሮዳክሽን እውን ይሰርሕ እዩ። ሰብስክራይብ እናገበርኩም ሎሚ ቴሌቪዥን ምሳና ቤተሰብ ክትኾኑ ድማ በዚ ኣጋጣሚ ንዕድም። ሕዚ እውን ደጊምና ንኹልኹም ተኸተልቲ እምነት ክርስትና ሰናይ በዓል መስቀል ክኾነልኩም ንምነ። ኣይበልኳን ዝተላዕለ፣ ጉም ኣይበልኳን ዝተላዕለ፣ ወሰኹ እምበር መዓዝ ኣቃሊለ፣ ከም ዓል ጓል ኣቦየ ገብረ ኣሪገ ደደሊኽለይ መብረ። ደሞ፣ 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 እየ። ኣታለለይ ግበር ገይረ በቦይ ገዲፈ በቦ ኣምሒለ ነይረ፣ ጽምዲ ዕራይ ፈርመላ ነይረ፣ ደሞ፣ ደሞ። ደሞ፣ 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 እየ። ወይዛ ጎጀ እዚኣ ዘይፈተነ ይፍተና፣ ጻሕሊ መሲሉኒ ሸኽቲ ተሸክና፣ ቆንጆ መሲሉኒ ሓቂፈዮ ጋውና። ኣቲ ቆልዓ ንዕናይ ዓድና፣ እዞም ዓዲ የሕድር ይጓና። ደሞ፣ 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 እየ። ደሞ፣ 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 ጉማላሎ፣ ጉማላሎ፣ ጉማላሎ። ደሞ፣ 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 እየ። ዓደይ ኣብዚ ሕርሻ ወልቃይት እየ፣ ላሕመይ ሕንግል ሰበይተይ ኮራይት እየ፣ ኣውሪዱለይ ክልተ ኣራዊት እየ፣ ኣነ ደሞ ከይልዕላ ነዊት እየ፣ ንስኺ ደሞ ከይትበልዒ ሸዊት እየ፣ ተሓይዝና መስከረም ንመውት እየ። ደሞ፣ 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 እየ፣ ደሞ፣ እየ፣ ደሞ፣ ደሞ፣ ገንዘብ ዘይብሉ ሰብ ድኹም ሓይሊ፣ ወድነት ዘይብሉ ሰብ ገር ዓቕሊ፣ ባሕሪ ውረሳ ሃገር መርከብ፣ መሓዛ እምበር ወድነት ዶ ይርከብ? ደሞ፣ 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 እየ፣ ኣለለየ፣ ደሞ፣ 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 እዘን ትግራይ ወልዳን ይኸብዳን፣ 70 እንደርታ መቐለ ወልዳን ይኸብዳን፣ ራያ ዓዘቦይ ወልዳን ይኸብዳን፣ ክልተ ውልዓለ ወልዳን ይኸብዳን። ሓውዝየን ገርዓልታ ተንቤን ዓብዪ ዓዲ ወልዳን ይኸብዳን፣ ዓጋመ ወልዋሎ ኢሮብ ወልዳን ይኸብዳን። ዓድዋ ሰለዳ ኣይወልዳን ይኸብዳን፣ ኣኽሱም ሓወልቲ ይወልዳን ይኸብዳን፣ ኣድያቦ ኣስገደ ጽምብላ ኣይወልዳን ይኸብዳን፣ ሕመራ ወልቃይት ጸገዴ ኣይወልዳን ይኸብዳን። ከም ቀሺ ሃፍቱ ዝመስል ኣይወለዳን፣ ከም ቤተክርስትያን ጽቡቕ ኣካዳዳን፣ ማርያም ተሓሊኻ ንሳን ወዳን። ደሞ፣ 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 ማይ ወልኮ ኮይኑ ተላዕለ። ን69 ኣብ ጣልያን ተቐመጠ ሓወልቲ፣ በንቂሮም ዘምጽዎ እቶም ጅግና ወየንቲ። ደሞ፣ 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 ንሕና ተጋሩ ጽኑዕ ዕላማና። ንሕና ተጋሩ ጽኑዕ ዕላማና፣ ይመስክር ሃፀይ ዮሃንስ ጅግንነትና፣ ይመስክር ሓየሎም ጅግንነትና፣ ይመስክር ኣሞራው ጅግንነትና። ይመስክር ስዩም መስፍን ጅግንነትና፣ ይመስክር ኣባይ ነብሶ ጅግንነትና፣ ይመስክር ኣባይ ፀሃየ ጅግንነትና። እንታ ኣብ ቀደሙ ጀጋኑ ኢና። ኣብ ዓለም ዝቕመጥ ታሪኽና ደሞይ፣ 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 ደሞይ። ከም ዓልኪ ጭራየ ዕባዳ፣ ሃይላይ ታደሰ እንደ ስድስት ሰደዳ። ደሞ፣ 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 ደሞይ፣ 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 ኣለለየ፣ ደሞይ፣ ደሞይ። ኣብዚ እንትኹን ኩሉ ዓደይ፣ ትግራይ እንትኹን ኩሉ ዓደይ፣ ህዝቢ ትግራይ ዝመልኣለይ ከብደይ። ደሞ፣ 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 ደሞየ፣ ደሞይ፣ ደሞይ፣ ደሞየ። ለለየ፣ ኣቲ ቀጣን መዓንጣ፣ ሳዕለይለየ፣ ኣቲ ቀጣን መዓንጣ፣ ሽንጣለይለየ፣ ታልለኒ ኢኺ ሓዳረየ፣ የታልለካይ ዝሓዳርካየ፣ ተኾኒነ ክመጽእ መዓልካየ። ንስኺ ዶ ትመጽኢ ዘይነበረ፣ ኣነ ክመጽእ እየ ተደሪረ። ትውጽእ ነገር የምጽእ ናይ ዓበይቲ ጥዑም ጻውቲ ምስ መናእሰይ ልክዕ ከም ነብሰይ። ኣቤት ኣቤት። ሸብ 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 ሸብ። ለለየ ለለየ ኣበባ ጥሕሎ ኣለኽደቲ ለለየ። ኣቤት ኣቤት ኣቤት። ዕምባባ ፈየርየ ኩሎም ሰላም በልዮም ደቂ ዓደይ። ከመይ ከመይ። ኣቤት ኣቤት። ናበልክ ናበየ፣ ናበልክ ናበየ፣ ናብ ቆልዑ ትግራይ ዶ ናብ መላምለየ፣ ክሳዳዊ ቅቲ፣ ማዕተብ ዓትርቲ፣ ኣሰሰበልኩኺ ብኹሪ ኢደቲ፣ ኣተሰዓምኒ ብደወይ ብደወይ፣ ኣነ እንድሕር ሞይተ ሓመድ እዩ ሰበይ፣ ክረምቲ ዕምበባ ሓጋይ ጉዕየ፣ ኣቤት ኣቤት፣ ተዘይስዕምክኒ ክሓምም እየ ክበይስ። ኣረ እንድዕላ ፍቕሪ እኒሄላ፣ ኣረ እንድዕላ ፉንቋ እኒሄላ፣ ኣረ እንድዕላ ሕቡ እኒሄላ፣ ኣረ እንድዕላ ላብ እኒሄላ፣ ኣረ እንድዕላ፣ ኣረ እንድዕላ በይ። እሞ ከመይ እኔና ኣለና ዶ? ካብኡ በዓል ጥቕመት ወት ቁንጮ ቢለ የት ናተይ ደርፊ ዘለኹ ሕዚ። ኣረ እንድዕላ ፉንቋ እኒሄላ ዝብል ናተይ ደርፊ። ኣብኡ ትረኽብዎ። ባዕድና ዋጣን ላኻንስ ናተርከስካ ይበሃል። ስሚንቶ ዋጣይ ስለይሰተየ ጥንክረ ኢና። ንመስቀለይ፣ ንመስቀለይ፣ ድርብ ኮራ ሓዛነይ። ክቡራትን ክቡራንን ተኸታተልቲ ሎሚ ቴሌቪዥን፣ ንበዓል መስቀል 2017 ዓመተ ምህረት ምኽንያት ብምግባር ዘዳለናዮ ፍሉይ ምድላው ኢኹም ትከታተሉ ዘለኹም። ድምፃዊ ኣሳየኸኝ ኣለማየሁ ቅድም ክብል ሓደ ባህላዊ ዜማ ተፃዊቱልና ነይሩ። ቀሺ ሃፍቱ እውን ምሳና ኣሎ። ዝተፈላለዩ ካልኦት ወግዕታት እውን ከውግዐና እዩ ፅንሕ ኢሉ። እቲ በዓል ድማ ካብ ዝቐርቡ ባህላዊ መግብታት ሓደ ጥሕሎ እዩ። ንሕና እውን ነዚ ምኽንያት ብምግባር ጥሕሎ ቀሪብና ኣለና። ወይዘሮ ሸዊት ለምለም በዓልቲ ቤት ወይ በዓልቲ ዋና ኣበባ ሽሮ። ኣበባ ሽሮ ኣብ ዝተፈላለዩ ከባብታት ኣዲስ ኣበባ ትረኽብዎ ኢኹም። ኣብ ኣያት፣ ፊጋ፣ 24ን ከምኡውን ፍየል ቤት ከባቢ ማለት እዩ። ሎማዓንቲ ኩሉ ኣብዚ ዘሎ እንግዶት ብምልኡ ሒዛትልና ቀሪባ ኣላ። ኣበባ ሽሮ የቐኔልና ክንብል ንፈቱ። ኣብዚ ምሳና ተረኺባ ዘላ ግን ሓፍታ እያ፣ ሓፍታ ወይዘሮ ሸዊት ለምለም። ስለዚ ወይዘሮ ሸዊት ለምለም ሎማዓንቲ እቲ ጥሕሎ ክተቕርበልና እያ። ብዛዕባ ጥሕሎ ንካልኦት ጉዳያት እውን ክተውግዐና እያ። እስቲ ንወይዘሮ ሸዊት ናብዚ እንግዳ። ሸዊት፣ ኣኽቢርክና ኣብዚ መጺኺ፣ ባህላዊ ምግቢ ጥሕሎ ከምኡውን ሜስን ሕብሽትን ሒዝኺ መጺኺ፣ ባህሊ እውን ኣብ ምፍላጥ ይኹን ነቲ በዓል እውን ኣብ ምድማቕ ንዝገበርክዮ ኩሉ ካብ ልቢ ኢና ክነመስግነኪ ንፈቱ። ኣብ ከባቢ ዓዲግራት በዓል መስቀል ይኹን ካልኦት ሃይማኖታዊ በዓላት ከምኡውን መርዓ እውን ክህሉ ተሎ ዝቐርብ ባህላዊ መግቢ ጥሕሎ እዩ። ምስ ጥሕሎ ድማ ሜስ እውን ኣሎ። ሓፍትና ሸዊት ድማ እዚ እንግዶት ሒዛትልና ኣብዚ ኣብ ስቱድዮ ተረኺባ ኣላ እሞ ንሸዊት ዕድል ክህባ። ዘግሒ ክዝግሐ ከሎ፣ ስገም ማለት እዩ። ክዝግሐ ከሎ ብደንቢ ብማይ ተዘፍዚፉ ወይ ከዓ ምዝጋሕ ይበሃል። ብማይ ውዑይ ብደንቢ ን30 ደቂቃ ዝኣክል ተዘፍዚፉ ወይ ከዓ ተኣሊኹ ይሓድር። ምስ ሓደረ ከዓ ንግሆ ብደንቢ ጸፊፉ እዩ ዝሓድር። ጸፊፉ እንትን ምስ በለ ያው ብሓሸዋ እዩ ዝቕሎ ወይ ከዓ ብሑጻ ማለት እዩ። ኖርማል ከም ቆሎ ዘይኮነ ብደንቢ ጻዕድዩ ብደንቢ ከም ዕምበባ እዩ ዝብል። ብዘግሒ ክዝጋሕ ከሎ ያው ሓሸዋ ወይ ከዓ ብሑጻ እዩ ዝዝጋሕ። ብደንቢ ምስ ተዘግሐ ያው ተጣሒና ናብ ጥሕሎ ትቐርብ። እታ ጥሕሎ በይና ትስራሕ ተላ፣ እዛ ሰርሒ ከምጽኽያ እኒኤኺ፣ እሳ ንገርና። ያው እዚኣ ከዓ ብዝሑል ማይ እዩ ዝዘጋጀ። ብደንቢ ጽሩይ ክኸውን ኣለዎ እቲ ዝሑል ማይ። ብደንቢ እያ ትጥሕሎ። ክጥሕሎ ከሎ ናይ ባዕሉ ክበጽሕ ከሎ ናይ ባዕሉ ድምጺ ኣለዎ እና ከም ዝበጽሐት ትፈልጣ ድምጺ ኣላታ። ያው ተጣሕልያ ከምዚኣ ኢላ ናብ ምግቢ ትቐርብ ማለት እዩ። ያው ናብዛ ጸብሒ ከዓ እቲ ጸብሒ እንትን ከዓ ብቋንጣ ወይም ደሞ ብስጋ ብክልተ ዓይነት እያ ትዘጋጀ። ሓደ ግዜ እውን ከም ድሌቱ ብደርሆ እውን ዝዘጋጀ ኣሎ። መብዛሕትኡ ግን ኣብ ድግስ፣ ኣብ መርዓ፣ ክርስትና መብዛሕትኡ ያው ብቋንጣ ወይም ከዓ ብስጋ ኢና ነዘጋጅያ። ያው እቲ ህዝቢ ዘዘጋጀዮ ማለት እዩ። እዚኣ ከዓ መብረያ ወይ ከዓ ሓዞ ትበሃል። ብጸባ ብጥሕኒ ብደንቢ ቦኺዓ ትዘጋጀ እያ እንትን ትገብር። ያው መዝሓሊት ማለት እዩ። ክብላዕ ከሎ ከዓ ወይ ብኢድ ወይ ብማንካ ይብላዕ። ናይ ባዕሉ መብልዒ ኣለዎ፣ ሽንጣር ይበሃል። በዚኣ እያ ትብላዕ እናወጋእኻ። ያው እዚኣ ትመስል። እታ ማእኸል ከዓ ድቁስ ዝበሃል ኣሎ። ብኣወስዳና ብጨው ተዘጋጅያ ኣብታ ልዕሊ መብረያ ወይ ከዓ ሓዞ ትግበር ትንስነስ ማለት እዩ። ጥሕሎ ዘይስራሐሉ ኣከባቢ ጥሕሎ ናይ ባዕሉ ዝኾነ ስርዓት ክህልዎ እዩ፣ ኣበላልዓ ስርዓት ክህልዎ እዩ እና ኣብኡ ኣከባቢ ከዓ ከመይ እዩ ክብላዕ ዝግብኦ ዘይፈልጥ ከመይ ጌርካ ተልምዶ ዝብል ነገር። ብቐዳማይ ሓደ ስሕተት ሰሪሐ ነይረ። ኣብ ሓደ ጥሕሎ ክንበልዕ ምስ ኣዕራተይ ኬድናስ ቀጥታ ናብቱ ቋንጣ እየ ኣትየ። ደሓር ደሓር ክትግምገም ኢኻ ኢሎምኒ። ተገምጊመ ሓቂ ንምንጋር ኣጋጢሙንና። ክልተ ግዜ ሽካብ ልኹልስስ ትጸንሕ እኮ ኢኻ፣ ትቕጻዕ ኢኻ እሱ። ከምኡ ድዩ? እወ፣ ትቕጻዕ እንድሕር ለይትኽእል። ሙሴ ፈለጥኮ ክልተ ዝሮ ሽካብ ዝሮ ትበልዕ ሽዑ ኢኻ ትሪኦ። ሓደ መስርዕ መስርኣያ እዩ ዝበሃል። እወ። ኣብ ሓደ መስርኣያ ክንደይ ሰብ እዩ ዝሕዝ? ቸኪልካ በተለይ ደሓን ኣብ ዘሎ መስርዓያ በሊዐ ከይደ ተልካስ ኣይፈቕዱን። በተለይ እቶም መሳሰይ መኣዲ ዘስተናግዱ ዘለዉ በቃ ኣይፍቀድን። መውደቒት ከዓ ኣብኡ ኣይትቑጸርን። ያው ኣጋጣሚ ካህን ወይ ከዓ ቀሺ ተሃልዩ ናይ ባርኾት ሓንቲ መጀመርያ ትቕበል እያ። ካብኡ ንደሓር ግን ኣይትቕበልን፣ ኣይፍቀድን። ከም ብተለምዶ ኣብ መርዓ ኣብ ገጠር ተኾይኑ ናይ መርዑት ይፍትፈት እሞ ብመለሊኽ ገይሮም ዕልል እናበሉ ያው ናትኪ ግደ ኢሎም ሒዞምላ ይጎዩ። ተሓቢኣ ውሽጢ እያ ትበልዕ ምስተን መሓዙታ ወይ ከዓ ምስቲ ውሽጢ ዘሎ ሰብ እምበር ትሽዓተ ሰብ እያ ትፍቀድ። ትሽዓተ ሽንጣር፣ ሽንጣር፣ ትሽዓተ ሰባት፣ ተሰለፍቲ እዮም። ምስታ ናይ ወልዋሎ ደዳ ኮይና። ንመስቀለይ ንመስቀለይ ድርብ ኮራ ሓዛነይ ሓንሰይ ንመስቀለይ ድርብ ኮራ ሓዛነይ እንኳይዶ ንመስቀል ንወለሎ ንሰብ እኳ ዝዕለሎ። ኩለ መሲልካ ኢለ ካውሎ። ክሳዳ ሕርጎ ሕርጎ ገጽ በርበረ፣ ሰብኣይ ዶ ወቃዓዩ ዘይነበረ። ኣብ ገዛ ከሎ ክንዳንዛ እንታይ ወሰደኩም ገዛ ገዛ። ክሳዳ ሕርጎ ሕርጎ ገጽ ዳጉሻ፣ ሰብኣይ ዶ ወቃዓዮ ብመደሻ። ርእሶም መሊጦም ስኖም ሸሪፎም፣ እማኖም ድዮም ደገ ሃሪፎም። ኣሜን። ኣታ ሓፍተየ ርእሰይ ጨዐ፣ ሰብ ጎዱ ኸዶ ብሳሊዐ። ኣሰይ፣ ኣሰይ ደኣ። ካብቲ ናተይ ዶ ናተን በሊጹ፣ ቀያሕን ጸላምን ከማርጹ ጉዶም ወጹ። ሓቢሉ ሓባቢሉ ጉማ ኣይክብለኒ ኢሉ። እንታይ ኢሉ ዝሓባብሎም ዘዋርዳ እምበር ኮይኖም። ሓቢሉ ሓባቢሉ ዛም ክብለኒ ኢሉ። ሓወይ ትባህርዮኹም መትሓዚ ሲናልኩም። ተጋግየ ኣለኹ እመንኒ፣ ባዕለይ ክመጽእ እየ ይቕር በልለይ። ኣኻይላሎ። እንተ ኣሚኖም እታ ስሕተቶም ብደንቢ ገይረ እየ ይቕረ ዝብሎም። ኣኻይላሎ። መኸንቢያ ለይለየ ክብረት ይሃበለይ። ሓፍተይ ጉዒዳ ጉሻ ምሳኻ ዓይነይ ገሻ። ሓወይ ጉዒዳ ጉሻ ምሳኹም ዓይነይ ገሻ። ሓፍተይ ጉዒ በርበረ ምሳኻ ዓይነይ ዘረ። ምሳኻ ዓይነይ ዘረ። ምሳኻ ዓይነይ ዘረ። ኣማይዶ፣ ኣማይዶ፣ ኣቲ ጉዕ እምበር እየ፣ ሒዘ ክዕዝር እየ፣ ቀያሕ ኮመደረ፣ ምሳኻ ዓይነይ ዘረ፣ ወይዛ ቀያሕ ዘንጊ፣ ሰቒላ እምበሮ፣ እልል እንደበላ፣ በዓል ወይዘሮ፣ ነው ገሓያ እንደዎ፣ ገሓያ እንደዎ፣ ወጊሑ ደገና፣ ከብዲ ኣድጊ ኮይና፣ ዋዕል በለለይ፣ ዋዕል በለለይ፣ ክዓርፍ ኮለይ ከመይ። የቐንየልና። ኣነ ግን ገሬ ክነግረካ፣ ንሕና ብሚድያ ክንናገር ተለና፣ ከምዚ ዶ ይበሃል እዩ ይብለካ እቲ ሰብ። ብጭራ ኣቢሉ ክሓልፍ ተለ ግን መሰል እኒኦ። ማለት ሚድያ የሕልፎ። ንኣብነት ሲ፣ ክልተ ኣቕሽቲ ነይሮም፣ ሓደ ካብ ውጭ መፂኡስ፣ "እንታይ ክጋብዘካትኩም? ዊስኪ እስቲ ሃቦም" ኢሉ። ዋይ ዋይ፣ ቀሺ ዊስኪ ኢለ ሕሰቦ። ዋይ ዋይ፣ እሞ ምስ ሰተናዋ ኢሎም እቶም ሓደ። ኣነ ዕረፍቲ እየ፣ ሰሙን ሙሉእ ቅዳሴ የብለይ። ንስኹም እኮ ንግሆ ቅዳሴ እኒአኩም። ችግር የብሉ። ቢራ ሕማቕ እምበር ዊስኪ ምንም ኣይብልን። ላሰተዩ 6 ሰዓት ወዲኦም ዊስኪ። ሰኺሮም 10 ሰዓት ክለዓል ዝተሓሰበ፣ ከምዛ ዝፈርሕዋ ለለ ጭራሽ ምስ ሰበይቶም ተራኺቦም ሓዲሮም። ይኾነ ዶ ምስ ሰበይትኻ ተራኺብካ ተቀድስ፣ ትሳለም ባዕሉ ርሑቕ ኢኻ ጠጠው ትብል። ክኾነ ይኽእል እዩ። ላፍቶም ዕረፍቲ ቀሺ ከይዶም። ቀሺ ገረ መስቀል ኢሎም እንኳ ሓኪሖሞም ለይቲ ከይዶም። ተኾኑ ቆርኒ ቆርኒ ተጋግየ። ተኾኑ ቃሕ ደቅስቲ ጭራሽ እኮ ምስ ሰበይቲ ተጋንየ ሓዲረ። እሞ ኸማ ቅዳሴ ሸፍኑለይ ይብለውስ፣ ዋይ፣ ኸዚ ካብ ኣውርድ ኣለኹ። ከዚኣስ ኣይኮነ ኣብዚ ሚድያ ለይቲ። ኣይሓልፍን ዝበሃል ነገር የብሉ እዩ። እዎ፣ ማለት ሰብ ብምንታይ ይወስደካ ሲ? ችድ፣ ከምዚ ዶ ይበሃል እዩ። ዓብዪ ሰብ ላልናካስ ገለ። ብጭራ ግን ኩለን፣ ኩለን ደበሳይ ጠይቕ ክንፈ ኣብ ዙርያ ትሕቲ ሕምብርቲ እዩ ኩሉ ግጥሚ። ጸዋታ፣ ጸዋታ እንድዩ። ስለዚ እዚ ለ ጸዋታ እዩ። ንመስቀለይ፣ ንመስቀለይ፣ ድርብ ኮራ ሓዛለይ። ሓንሰይ ንመስቀለይ፣ ድርብ ኮራ ሓዛለይ። እንኳይዶ ንመስቀል ንወለሎ፣ ንሰብ እኳ ዝዕለሎ። ንመስቀለይ፣ ንመስቀለይ፣ ድርብ ኮራ ሓዛለይ። ሓንሰይ ንመስቀለይ፣ ድርብ ኮራ ሓዛለይ። እንኳይዶ ንመስቀል ንወለሎ፣ ንሰብ እኳ ዝዕለሎ። ንመስቀለይ፣ ንመስቀለይ፣ ድርብ ኮራ ሓዛለይ። ክቡራትን ክቡራንን፣ ካብ ኤሮም ቴሌቪዥን ዝመሓላለፈልኩም ዘሎ ፍሉይ ምድላው በዓል መስቀል ኢኹም ኣብ ምክትታል ትርከቡ። ሓፍትና ሸዊት ቅድም ክብል ጥዑም ጥሕሎ ኣብ ከባቢ ዓጋመ ብፍላይ ማለት እዩ፣ ከምኡውን ኣብ መላእ ትግራይ እውን እናተለመደ እዩ ሕዚ። ግን ድማ ብፍላይ ኣብ ከባቢ ዓጋመ ልሙድ ዝኾነ፣ ብፍላይ ኣብ መርዓን ኣብ ዝተፈላለዩ ምድላዋትን ኣውደ ዓመታትን ዝቐርብ ምግቢ እዩ። ጥዑም ጥሕሎ ኣቕሪባትልና በሊዕና፣ ክብረት ይሃበልና ክንብላ ንሸዊት። የቐንየልና፣ ኢድኪ ይባረኽ። ብጣዕሚ። ንሸዊት ኣመስጊንና ናብ ቀሺ ሃፍቱ ክንሓልፍ እሞ፣ ሎሚ መዓንቲ ያው በዓል መስቀል ኢና ነኽብር ዘለና እሞ፣ ንስኻ እውን ብላዕሊ ባህላዊ ክዳን ተኸዲንካ ኣለኻ። ምስቲ ናይኻ ስራሕ፣ ናይ ባህልን ቱሪዝምን ብፍላይ ኣብ ትግራይ ኣብ ምልላይ፣ ምስቲ ስራሕኻ እስቲ ኣብኡታት ኣውግዐና። እዚ ዋንነቱ ክሕዞ ዝግባእ ባህሊ ቱሪዝም እዩ ነይሩ፣ ግን የለይ። ብስሩ እቲ ቢሮ ለልባዕሎም ደሞዝ እዮም ዝጥቀምሉ እምበር ለህዝቢ ትግራይ ጠቒሞም ኣይፈልጡ እዩ። ቀደም ንወለድና ዝሰርሕዎ ገዳማት እዮም። ካርኒ እናቆረፅኻ ገቢ እንታይ ከም ተሰሪሑ። ኣነ ካብ ባህሊ ቱሪዝም ክልል ትግራይ እሊ ሸዊት፣ ኣበባ ሽሮ፣ ንፀጌ ሽሮ፣ ኣዝመራ ሽሮ ደይበልፀ። ባህሊ ኣይተፋለጠ ብመንግስቲ እዚ ዝኣክል ምግቢ ስነ ስርዓቱ ባዕሉ ጥቕሙስ ስገም እኮ ኣብዚ ሰዓት እኮ ኣልሽኻ ክትረኽቦ ስንዳይ ብስንዳይ እኮ ኮይና ዓዲ። እንታይ ይበሃል ብወለድና ሰለስተ ነገራት ኣለዉ። ካብ ተኽሊ ዓብዪ መን እዩ? ካብ እንስሳ ዓብዪ መን እዩ? ካብ እኽሊ ዓብዪ መን እዩ ይበሃል እኒኦ። ካብ እኽሊ ዓብዪ ስገም እዩ፣ ኩሉ እዩ ዝኾን። ካብ ተኽሊ ዓብዪ ጡጥ እዩ፣ ኩሉ እዩ ተኸዲናዮ እኒአና። ካብ እንስሳ ዓብዪ ኸ እስቲ መን እዩ እስቲ ሓግዙኒ? ንህቢ እዩ፣ ንህቢ እዩ ዓብዪ። ብሓርማዝ ገለ ኢኻ ሓሲብካ ነይርካ። ስለዚ ናብ ማእኸል ዓዲ ሰብ ክምሕል ተሎ ብምንታይ ይምሕል? ብስጋ እዩ ዝምሕል። እኔ እንዴት እንደምወድህ ገሬ፣ ባይገርምህ እንደዚህ ቁረጠኝ እናበለ እዩ ዝምሕል ብስጋ። ትግራዋይ ኸ ብእኽለ ይምሕል፣ ብሃምዚኣ ትድፈእኒ እዩ፣ ብቢራ እዩ። ኣብ ትግራይ ተሪኢኻ ብመስተ እዩ ዝምሕል። ኣብ ኢዱ ኩሉ ግዜ ብልሓዝኻ እንዲኻ ትምሕል። ደው ደኽዲ እንደዚህ በጥሰኝ ይብሉኻ። ማንጎ ኣቮካዶ ጥቕሙ እዩ። ትግራዋይ ሃምዚኣ ትድፈእኒ እዩ። ማእኸል ዓዲ ሃምዚኣ ትቑረፀኒ እዩ። ስለዚ እዚ ዓዲ መዋዕልትኻ እዩ። በቃ ያው ደኒ ሓደ ዓርክናማ ሃፍታም እዩ። ኣዲስ ኣበባ ይፈትዋ እዩ። ኣብ ትግራይ ብዙሕ ፋብሪካ ኣለዎ። ስሙ ክነግረኩም ኣይደሊ። ካብ ዝሰልቸየ ነገር ተሃልየ ኣብ ትግራይ ስልኪ ሒዝኻ መኪና ምሓዝ ኣየቕፅዕ እዩ። እስካብ እዛ ሎሚ እንድዒ ካብ ትማሊ ኣብዚ ስልኪ ክናገር ሄሎ ክብል ብምቕፃዕ ሰልችዎ። ብስሩ ኣዲስ ኣበባ ይፈትያ ኢልኒ። ናብ መጨረሻ ደቂ ሓፍቱ ከዝናንዮም ቆልዒት፣ ናብ መዘናግዒ ቆልዒት ደቂ ሓፍቱ ሒዝዎም ላኸደ። ትራፊክ ለለለይ መሰሎ ስልኪ ክናገር ክብል ፊፅ ይብሎ፣ እዛ ሞባይል ለድሕሪት። ኣነ ጋቤና እኒኦኹ ስልኪ እያናገሩ ነበር። ኧረ ኣቡነ ኣረጋዊ ብስሩ ሎማዓንቲ ሞባይል ይሓዝኹ ኢሉ። ኧረ አሁን እያየሁ ብዓይኔ እኮ ነው ኢሉ። ብስሩ ይሓዝኹ ኢሉ፣ እታወለ በኣምሓርኛ ንገረለይ ሓሚመ እኮ ኢሉኒ። ስልኪ ይሓዘ ነይሩ ይብሎ፣ ለካ እቶም ቆልዑ ይበክሎ ብድሕሪት። ቡቲ ሞባይል ይወቕዕዎም ሓዊጦም። ደሓር በቃ ይቅርታ ኢልና ለኦም ክነብልዕ ኬክ ለኣይለ ምሳሕ ጋብዘኒ እንዳ ቁርጢ ንእተ ተባሂልና። ነገር ቢዚ ምዃን ፋብሪካ በዝሒ ስልኪ ኣብዚ ኣይትፍለይ። ሄሎ ላለ ላቆረፀ ትራፊክ ክበልዑ መፂኦም። ሪኦም ኣለታ ሞባይል መሬት ታኾን ኸል መሪ ዝሓዝኹ መሲልና። የቐንየልና ቀሺ ሃፍቱ። ብዙሕ ኩነታት ሓሊፉ፣ ሕዚ ድማ ብዝተወሰነ መልክዑ እውን እንተኾነ ኣንጻራዊ ሰላም ሃልዩ፣ ከምቲ ሕዚ ተኣኪብና በዓል መስቀል ነኽብሮ ዘለና፣ በዓላት ብኣግባቡ ንምኽባር ብዝተወሰነ መልክዑ ማለት እዩ በቒዕና ኣለና። ብቐጻልነት ድማ ካብዚ ዝሐሸ ኩነታት ተፈጢሩ፣ ሰላምን ራህዋን ሃልዩ ተመዛቢሎም ኣብ መጽለሊ ዝርከቡ ተጋሩ ኣሕዋትና እውን ናብ መረበቶም ተመሊሶም ዝሐሸ ግዜ ከም ዝመጽእ ተስፋ ንገብር። ብፍላይ ኣብዚ ሓድሽ ዓመት ኩሉ ጽቡቕ ክኸውን፣ ኩሉ ሰላም ኮይኑ ብሰላም ብሓጎስ እንደልዮም ነገራት ኩሎም ኣዐዊትና ንዓመታ እውን ኣብ መስቀል ብሰላም ክንጋነ ናይ ኩልና ትምኒት እዩ። ኣሳየኝ እንዲ ኣሳየኝ ናምታይ ናደላሊ ቦታ የርእየካ ማለት እኮ ኣሳየኝ። መድረኽ ለ ያው ጋዜጠኛም ይኾን እዩ፣ ግን ዲኮር እያ ዝበለጸት ትኾን። መድረኻት ምድማቕ እዩ። መን ኢኻ፧ ሃይልሽ ያው ልጎሚስታ እዩ። ሓይሊ ደልዮ ጎማ እዩ እምበር ሚድያ ይኾነ እዩ። ግን በኣጋጣሚ ኮይኑ ኣትይዎ ኣሎ እቲ ቦታ። ጎሚስታስ ከመይ ጌርካ ቀጥል? ሓይሊ እዩ ለድልዮ። ኸዚ ናይ ኸል ፀጉሪ ቤት ታ ክኾን ሃይሉ ኢልኻስ ናይ ደቂ ኣንስትዮ ውበት ሳለንስ እንታይ ክኾን? ሓይለ የድሊ። ሱር ለይስሕብ እምበር መን ኸ ክኣቲ? እኒአ ካልእ ናይ ክስም መን እዩ? ዳናይት እዚኣ ናይ ማሕበራዊ ቤት ፍርዲ ጸሓፊት እያ፣ መተዓረቒት ማለት እኮ ዳናይት ጸሓፊት እያ። ጽቡቕ ስም እዩ ገጢምዋ። እዚኣ ኮፊ ሃውስ እያ፣ ፍትያ ትኾን ነይርዋ እንድያ እዚኣ። ትርሓስ ማለት እኮ ሰንቲ ልምልም ዝበለ ገለ ጌርካ እዩ። የማንን ትራፊክ እዩ። የማን መስመርካ ሒዝካ እኮ ትኸይድኒ። መን እኒአ ካልእ? ገረ ጀርግስ። ገረ ጀርግስ ናይ ቤተክርስትያን መገልገሊ ብነፃ እዩ። ጽንዓት ዘማሪት እያ እዚኣ ናይ ቤተክርስትያን፣ ብሃይማኖታ ዘይትጠራጠር ማለት እዩ። እስኺ ኸ? ሳሮን ውበት ሳሎን ኢና ኢኺ። እዚኣ ከመን ትኾንላ? ልቾም እንዳ መብራህቲ መሸጢ በዓሉ እኮ እኒኦ ልቾም ዝብል ኣምፖል ገለ መከፋፈሊ እኮ እዩ። መን እኒኦ ካሊእ ኸ? እዚኣ ሸዊት እኳ ኣጋጣሚ ላብ ጥሕሎ ኣትያ እምበር እንዳ ጁስ እኮ ነይሩ፣ ፍረምረ እዩ ዝመሸጢ። ሸዊት ለምለም ናይ ኣቦኣ ሽም። እወ፣ ልገርም ኸ ሸዊት ለምለም ማለት ለልበለፀ ፍረምረ እዚ መሸጢ። እቲኣ መን ትኾንላ? ሰገን ናይ TDF ስም እዩ፣ ዋዕሮ እያ እዚኣ ዳ። ዋና እኮ እያ እዚኣ ዳ። እቲ ካምፓኒ ተውፅእ ተለኻ ኸዚ ንኣብነት ሎሚ ፅቡቕ ስም እዩ። ሎሚ እወ ትኩስ ዜና እኮ እዩ። ብኣምሓርኛ ለ ሎሚኒ እዩ። ስለዚ ሃገራዊ ዝኾነ ሚድያ ስም ኮይኑ ኣሎ ማለት እዩ። ፍሉይ ምድላው በዓል መስቀል ካብ ሎሚ ቴሌቪዥን ኢኹም ክትከታተሉ ጸኒሕኹም። ቀሺ ሃፍቱ ብኮሜዲ መብዛሕትኹም ትፈልጥዎ ማለት እዩ። ኮሜዲ ጥራሕ ዘይኮነስ፣ ቀይዕ ጥራሕ ዘይኮነስ፣ ዝተፈላለዩ ቁም ነገር ዘለዎም ውግዕታት ከውግዐና ጸኒሑ። ኣብ ጥቓይ ዘሎ ድምፃዊ ኣሳየኸኝ እውን ባህላዊ ደርፍታት ትግራይ እናተፃወተ ኣውደ ዓመትና ከድምቐልና ምሳና ጸኒሑ ኣሎ። ንኹልኹም ኣብዚ ስቱድዮ ተረኺብኩም በዓል መስቀል ምሳና ዘኽበርኩም ድማ ካብ ልቢ ኢና ነመስግን። ኣብ ዝተፈላለዩ ቦታ ኮይንኩም እዚ ምድላው ትከታተሉ ዘለኹም ተመልከትቲ እውን እንኳዕ ንበዓል መስቀል ኣብጽሐኩም ንብል ደጊምና፣ ሰናይ በዓል ክኾነልኩም ድማ ትምኒትና እዩ። ኣብ መወዳእታ ብዛዕባ ሎሚ ቴሌቪዥን ዝተወሰነ ነገር ክነውግዕ ኢና። ኣካይዲ ስራሕ ሎሚ ቴሌቪዥን ኣይተ ገብረ ጊዮርጊስ ኣብርሃ ኣብዚ ምሳና ኣለዉ እሞ ንኣይተ ገብረ ጊዮርጊስ ዕድል ክህብ። ጽቡቕ። ሎሚ መልቲ ሚድያ ኣብ ቀረባ ግዜ ስርሑ ዝጀመረ፣ ምናልባት ብሰፊሑ ኣሚቱ ንጽባሕ እውን ብጽቡቕ ኣሚቱ ዝኸይድ፣ ህዝቢ ከገልግል ቅድሚያ ዝሃበ ትካል እዩ። ኣጀማምራና ከም ጀማሪ ዘይኮነስ ንህዝቢ ከገልግል ዓመታት ዝተዳለወ ዓይነት ኣካይዳ እዩ ዘሎ። ግን ንሕና ንጀምሮ ደኣ እምበር ሎሚ መልቲ ሚድያ በይኑ ዝገብሮ ነገር ክህሉ እዩ ዝብል እምነት ኣይህልየንን። ከመዮ ወለዲ ዝብልዎስ ዝሓበረ ኣጻብዕትስ ኣርቃይ የጸንብዓ ዝበሃል ዝሓበረ ኢድ የድልየና እዩ። ዝሓበረ ኢድ የድልየና እዩ ክንብል ከለና ብስራሕ፣ ብሓሳብ፣ ብደገፍ፣ ብሞራል ኩለንተናዊ ዝኾነ፣ ምኽንያቱ ሓበሬታ ናይ ሓደ ወገን ኣይኮነን። ሓበሬታ ካብ ህዝቢ፣ ካብ ሕብረተሰብ እዩ ዝእከብ፣ መሊስካ ንሕብረተሰብ እዩ ዝወሃብ። ኣሰራርሕኡ እውን ብማሕበር ወይ ድማ ተደጋጊፍካ ዝስራሕ ደኣ እምበር ናይ ነፀላ ወይ ድማ ከዓ ናይ ዝተወሰነ ሰባት ስራሕ ኣይኮነን። እንትጅመር ጀሚሩ፣ እንትጥነስ ጀሚሩ እቲ ጉዳይ ብሓባር እዩ። እንትውለድን እንትዓብን እውን ብሓባር እዩ ዝዓቢ። ስለዚ እዚ ሚድያ እዚ ሚድያ ኩላትና እዩ። ካብ ስሙ ንጀምር። ሎሚ ኢና ዝበልና። ሎሚ እዚ ሒዝናዮ ዘለና ዕለት ማለትና እዩ። እዚ ግዜና እዚ ማለትና እዩ። ኣብ ህይወት እንነብር ሓደ ግዜ እዩ። ስለዚ ኣብ ህይወት እናሃለና ቁም ነገር ንስራሕ ኢና ንብል ዘለና። ኣብ ህይወት ዝግበር ምንቅስቃስ፣ ህይወት ንኽዓቢ ዝግበር ምንቅስቃስ፣ እቲ ምንቅስቃስ ዝጅምረሉ በዛ ዝሓዝናያ ሰዓት እዩ። እሱ ድማ ከዓ ሎሚ ማለት እዩ። ሎሚ ንትማሊ ገምጊምና፣ ንትማሊ ርኢና፣ ሎሚ እውን ኣብ ምንታይ ከም ዘለና ኣደላዲልና ንፅባሕ ብሩህ ነገር እንሰንቀሉ፣ እንብገሰሉ፣ እንሓብረሉ፣ እንትልመሉ ስራሕ ስለ ዝኾነ ፅባሕ ዝሐሸ ስራሕ ንኽንሰርሕ ኩላትና ክንሓብር ይግበአና። ኣብዚ ሎሚ ክዕወት እንተ ደኣ ኮይኑ ናብ ህዝቢ ክቐርብ ኣለዎ። ንህዝቢ ዝኸውን መምዩ ክንቀሳቐስ ኣለዎ። ነዚ ዝኸውን ምድላው ጌርና ኢና ንብል፣ ግን በይንና ኣይንውድኦን። ስለዚ ኩልኹም ኣብ ዝተፈላለየ ዓውደ ስራሕ እተዋፈርኩም ተጋሩ፣ ንዕቤት ትግራይ እትሓስቡ ኩልኹም ሓሳብና ህዝቢ ትግራይ እናገልገልና ንዕቤት ትግራይ ሓቢርና ክንለዓል እዩ እሞ ምሳና ከም ትስለፉ ተስፋ እገብር። ሰናይ ዓመት ንኹላትና ክምነ እፈቱ። ሕዚ ድማ ናብ መዛዘሚ ምድላውና ኢና ዘለና እሞ ንስኹም እውን ትብልዎ ነገር ተሃልዩ ዕድል ክህብ። እዚ ንግዲ ፍቓድ እዩ እምበርና ሎሚ እቲ ድርጅትና ኩሉ እዩ ማለት እዩ። ስለዚ እንዳመፃና ንሕና ለ ሓሳብና ንገልፀሉ ጥዑይ ሚድያ ክኾን እኒኦ ከም ዝተባሃለ ንዓዲ ዝጠቅም እንተኾይኑ ንሕና ለ ንጠቕመኩም፣ ህዝብና ክጥቀም፣ ስፖንሰራት ለ መፂኦም ዓሸርኦም ከቕምጡ ምህርቶም ለ ከላልዩ ማለት እዩ። እሞ ሰናይ ዓመት ይግበረልና። መድረኽ ሚድያ ማለት እሲ ንህዝቢ ትግራይስ ብጣዕሚ እዩ ጠቓሚ። በቃ ምንም ካሊእ ነገር እዚ ኣብ ሕቶ ዝኣቱ ኣይኮነን። ናይ ኩልና እዩ እዚ ሚድያ እዚ ማለት እዩ። ማለት ፀላእትና ብቅድሚ ሕጂ ብሚድያታት እዮም ኩሉ ነገር ተጠቒሞም። ንሕና ግን ኣብ ናይ ትግራዋይ ዘለና ግን ኣረኣእያ ኣብ ናይ ሚድያ ብጣዕሚ ሕፅረት ነይሩና እዩ። እዚ ብምኽፋቱ ግን ብጣዕሚ ኢና ሕዚ ሕጉሳት። ብዝተኻእለ መጠን ድማ ኩሉ ሳብስክራይብ ክገብር፣ ናብ ዘይፈለጠ እውን ንኸፍልጥ ብዙሕ ኩሉ በብዓቕምና ዘሎ ክነፋልጥ ኢና። ካብዚ ብዝበለፀ መቸም ቀሺ ሃፍቱ ገሊፅዎ እዩ። ርሑስ ኣውደ ዓመት ክኾነልና ይምነ። ሎሚ ቴሌቪዥን ንኩልኹም ኣብዚ ተረኺብኩም በዓል መስቀል ምሳና ስለ ዘብዓልኩም፣ ብፍላይ ድማ ቀሺ ሃፍቱን ድምፃዊ ኣሳየኸኝን ድምቀት ስለ ዝኾንኩም፣ ሓፍትና ሸዊት እውን ባህላዊ ጥሕሎን ሜስን ከምኡውን ሕብሽቲ ሒዛትልና መፅያ ድምቀት እዚ ኣውደ ዓመት ስለ ዝኾነት ካብ ልቢ ነመስግን። ክብረት ይሃበልና ከምቲ ዘኽበርኩምና ክንብል ንፈቱ። ንኩልኹም ኣብ በብገዛኹም ኣብ ዝተፈላለየ ቦታ ኮይንኩም ፍሉይ ምድላው በዓል መስቀል ሎሚ ቴሌቪዥን ዝተኸታተልኩም እውን ካብ ልቢ ኢና ነመስግን። ሰናይ ኣውደ ዓመት ክኾነልኩም ድማ ትምኒትና እዩ። ሰናይ ግዘ። ዓደ ገረብ ወርዒ፣ ዓደ ገረብ ወርዒ፣ ሰይ ሰይ፣ ሓደራ ኢለከየ፣ ጸላይ ከይተምጽአን ኣለው። ምህራይ ኣረጋዊ ቁመቶም ሓጺር እዩ፣ ተጋብሮም ሰሬ ኢዶምካ ሰደድለይ ልበይ ክዕዘው ትወርዳደ ትወርዳደ ሳምረይቱ። ኣቤት ኣቤት። ላለየ ላለየ ኣበጀኹም እየ ኣበራ ግደየ ኣበይ ትፈልጠኒ ኢደይ ትሕዘኒ ተገዛ ሻይ እንደ ኩሉ ጋሻይ። ኣቤት ኣቤት ኣበጀኹም በየ ትግራይ ዝዓደይ ዶ ዋና ኮይኑለየ ኣበራ ግደየ ኣበይ ትፈልጠኒ ወድታ ጉዳሜ ገይሩለይ ድጋሜ ኸይ። ንመስቀለይ፣ ንመስቀለይ፣ ድርብ ኮራ ሓዛለይ።